لك ساعات تشعات غوين اللو كاب استديو زينا ايري تي في زينا مسنا دولا نفيلم مالنا زخبركم تعذبتنا كما تمسيو نلوم سنبت حمشت حمله زترالو هاغراون اهغراون زينا حيزلكم قريبه زلخو شام تولدي نمكتالكم بخبر عدمكو بغنطاتو فيلم بريزيدنت سياسة فوركي ناي سراح مبصح نفصام ناب ግብጽ ገይሹ ኣብ ዞባ ማእከል ካብ ሰረጀቃ ናብ ደቂ ጴጥሮስን መስፍንቶን ዝኣቱ ሓድሽ ጽርግያ ይስራሓሉ ነበርቲ ባዳ ምዕቃብ ማይን ሓመድን ኣበርቲዖም ይሰርሕሉ ሓይሊ ኣየር ህንዲ ምስ ቻይና ኣብ ዘከራኽር ከባቢታት ልምምድ ከም ዘካየደ ተገሊጹ ኣብ ኢራን ወታደራዊ ማዕስከራት ኣሜሪካ ዕላማ ዝገበረ መጥቃዕቲ ተኻይዱ ኣብ ጃፓን በሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ወሪዱ ፕሬዚደንት ኢሳያስ ኣፈወርቂ ናይ 3 መዓልታት ናይ ስራሕ ምብጻሕ ንምፍጻም ሎሚ 5 ሐምለ ሰዓት 9 ፈረቓን ቅድሚ ቀትሪ ናብ ሪፐብሊክ ግብጺ ገይሾም ፕሬዚደንት ኢሳያስ ኣብ ግብጺ ኣብ ዝጸንሐሉ እዋን ምስ ፕሬዚደንት ዓብዱልፈታሕ አልሲሲን ካልኦት ላዕለዎት ሰብ ዝተሃገርን ኣብ ክልተኣውን ዞባውን ጉዳያት ዘተኮረ ዘተ ከካይድዮም ፕሬዚደንት ኢሳያስ ኣብ ሰዓታት ቀትሪ ኣህጉራዊ ማዕርፎ ነፈርቲ ካይሮ ኣብ ዝኣተወሉ ላዕለዎት ሰብ መዝ ግብጺ ተቐቢሎሞ ሚኒስተር ጉዳያት ወጻኢ አቶ ዑስማን ሳልሕን ኣመኻሪ ፕሬዚደንት አቶ የማነ ገብረአብን ምስ ፕሬዚደንት ኢሳያስ ሓቢሮም ተጓዒዞም ኣለዉ ፕሬዚደንት ኢሳያስ ኣብ ዝሓለፈ ሰሙን ኣብ ሱዳን ኣብ ዝገበሮ ናይ ስራሕ ምብጻሕ ምስ ኣቦ ወንበር ሉላዊ ባይቶ ጀነራል ዓብዱልፈታሕ አልቡርሃንን ቀዳማይ ሚኒስተር ዓብደላ ሐምዶክን ኣብ ተመሳሳሊ ዛዕባታት ምዝታዩ ዝዝከር እዩ ኣብ ቀዳማይ ሰሙን ናይ ዝሓለፈ ወርሒ ግንቦት እውን ፕሬዚደንት ኢሳያስ ኣብ አዲስ አበባ ምስ ቀዳማይ ሚኒስተር አብይ አሕመድ ተመሳሳሊ ዘተ ምክያዱ ኣይርስዕን ኣብ ዞባ ማእከል ካብ ሰረጀቃ ናብ ደቂ ጴጥሮስን መስፍንቶን ዝኣቱ ናይ ሓመድ ጽርግያ ብምትሕባር ተቐማጦ ክልቲአን ዓድታት ብደገፍ ማሽነሪ ይስራሕ ከም ዘሎ ነቲ ፕሮጀክት ዝመርሕ ዘሎ ኢንጂነር ዳንኤል ኢያሱ ነሪና ሓቢሩ እቲ ኣስታት 3.5 ኪሎ ሜትር ዝንውሓቱ ጽርግያ ነቲ ብሰንኪ ዘይጥጡሕ መንገዲ ኣብ ኣገልግሎት መጓዓዝያ ከጋጥም ዝጸንሐ ጸገም ዘቃልል ምዃኑ ዝሓበረ ኢንጂነር ዳንኤል ድሮ 80 ሚእታዊት ናይቲ ስዕማም ከም ተተግበረ ሓቢሩ ኣማሕዳር ንዞባ ሰረጀቃ ኣቶ ክፍለ ማርያም ገብረ መስቀል ብወገኑ ካብ 150 ክሳብ 200 ዝግመት ህዝቢ መዓልታዊ እናወፈረ ብዝገበሮ ሓያል ጻዕሪ እቲ ስራሕ ኣብ ደረጃ ምዛም ከም ዝበጽሕ ብምጥቃስ ካልኦት ዓድታት ኣርኣያ ደቂ ጴጥሮስን መስፍንቶን ተኸቲለን ተመሳሳሊ ተበግሶታት ክወስዳ ተላብዮም እቲ 3 ሜትሮ ስፍሓት ከም ዝህልዎ ተገይሩ ዝስራሕ ዘሎ ጽርግያ ኣብ ደረጃ ምድብዳብ ብምሩጽ ሓመድ እዩ በጺሑ ዘሎ شافنا أقلقلت حكمنا بهاجرنا عبيتنا مزجبي يخيد مهلاو سندات مينستر طعنا ينتصر سالا ببوانو زكايد قوسقاساتن استمرتاتن دما نقحات حبرة السب إن عبيك متكي اليوم أما محضر كابي حشاي نصب حجاز نقص مو حاست عنا أدن هتصان بزملكت وكيل إرينا سمر إياب زدالو تسبتسوالو يوناس أبراهام كغربي من محضر كبابي حشاي نصب حجاز أقلقلت حكمنا زنبر نقحات النعبي بممسو أب محاست عنا دحنتن عدن هصانن روي لوتي كم تمزجبة تجلسهم على في مدبرت عنا حششاي نرس مولدان منصور أبو بكر نيرينا بزهب حبريتا أبزعمت زي مسزبن من محدارن بموهاد 4 حدث تقفلتات نمت بين نفس طراتن حراساتن كم استهنت بمتكاس أبز حلفوش الدشت عوارح 280 كلتن نفس طرات أبتا تكال بحاجة سمويا كم التجلجلا أبجزات تحرس هالدما كم زي الله أبريهم زخونة أدي أب جزاء تحرس يلان سلزي مس كالأوت نايزن كبابي بادوبن ناي شلابن أبيلكا أبز جزازي مئتاويت نترابيلنا 125 مئتاويت أبيلنا لنا مهنات 25 ناي كباب مهنات ناي كل تبادوبن ناي شلابن نبانا سلد حرسة ناتنا 100 مئتاويت حرسي أبيلنا لنا كاب مس ناي زعالة فعمت ورحشو منتي بس إحنا هذا نبرنا أبز عمت زي أبو رحشد الشخلنا أفتاني قد حرخلته ورحهم بس حد قبأنا بس إحنا لنا الزينة يمتين تبيلنا تتطحيد اللهم خناتوسي مصبي حراسات تداليلن سيرفيس هايبون مسطر يون ديكوني أب ناي تاشم أبالاتون تيلنا كاب ناي زحلف عمت 3 أبالات نبرنا أب ساعات زي
ስጋብ 6 ኣባላት በጽሕና ኣለና صالات بقصال زكاية قوسقواساتنا استمرتاتن لعول نقحات سلستطري تريو حمامات بحفشات محلالفت دما بفلاي عبستحت درجة وريدو مهلاون قليصوم نشفنا خطابة بسانات بزملك الدما نرس منصور لعلي 85 ميتاوي تبسيحو كم زلو بزكاية مدبات كبابياوي تريد دما زاقي تريو حمام عصو كم زيلي أنا تيروم كم زمر حساب حبراو صريت ون لكع غنو كامزي نايزي نبلوت انحنا نتفتات ጽቡቕ እዩ ሰላሰል ዘሎ ብፍላይ ሕጂ ኣብ ካብዚ ዓመት 2020 በቲ ምዕቡል ወይ ከዓ ብላዕሊ ዝተሸፈነ ሸቃቃት ክህልሎ ስለተባሃለ ዳርጋ ኣብዚ ዝሓለፈ ዕለት 25 ወርሒ 6 እውን ዜርና ተንቀሳቂስና ነርና ዳርጋ 85 ሚእታዊት በጽሕና ኣለና ሓዊ ሰዓት ዘለዋ መደበር ጥዕና ሓሽሻይ ንምምሕዳራት ከባቢ ሓሽሻይ ባዶብን ሸላብን ኣገልግሎት ስለትህብ ምስ ብዝሒ ተገልገልቲ ክትሰፍሕን ምስራሕ ቀጽሪ ዘጠቃልል መሰረታዊ ጽገናታት ክግበረላን ተጠቀምቲ የዘኻኽሩ ነበርቲ ባዳን ውሰባገል ዓሎ ዘሰላስልዎ ንጥፈታት ሕርሻው ልምዓት ኣድማዕነት ንኽህልዎ ኣብ ምዕቃብ ማይን ሓመድን ኣበርቲዖም ይሰርሕለዎም እቶም ሓረስቶት ኣብ ዝሃብዎ ሓበሬታ ካብ በረኽቲ ጎቦታት ዝወርድ ውሕጅ ኣብ ሕርሻ ክጥቀምሉ ዕቱብ ጻዕርታት የካይዱ ከም ዘለው እንተኾነ ግን ምስ ምሕያል ክራማት ዓግማቶም ይስበርን መሬቶም ይብሕጎግን ስለ ዘሎ ናይ ማሽነር ደገፍ ክግበረሎም ተማሕጺኖም ኣማሕዳር ንዘባገል ዓሎ ኣቶ ማሕሙድ ኢብራሂም ነሪና ብዝሃቦ ሓበሬታ ሎም ዓመት ብሰንኪ ምስባር ዓግም ዝሰፍሐ መሬት ከም ዝድለ ከም ዘይሰተየ ብምጥቃስ ሓረስቶት ብዓቕሞም ዘካይድዎ ጻዕሪ ግዝያዊ እምበር ዘላቒ ፍታሕ ዘምጽእ ስለ ዘይኮነ ናይ ማሽነሪ ሓገዝ ከም ዘድልዮም ገሊጹ ኣብ ምምሕዳር ከባቢ ባዳን ውዘባገል ዓሎ ብክራማት ከበሳን ባሕርን ዝሕረስ ኣስታት 6000 ሄክታር መሬት ከም ዘሎ ሰነዳት ምምሕዳርትን ውዘባ የነጽር ኣብ ውሽጥን ወፃን ዝነብሩ ሃገራውያን ማዕከን መኸተ ኮቪድ-19 ምስሳን ዕጥቂ ሚኒስትር ጥዕና ንምድልዳልን ገንዘባዊ ወፍያታት ገይሮም ንዝተዋሃደ ዜናዊ ጸብጻብ ገረመስቀል ገረዝጌር ከቕርቦ እዩ ኣብ ሪያድን ከባቢኣን ስዑድ ዓረብ ዝቕመጡ ኤርትራውያን ወፍያታቶም ብምቕጻል ኣብ ወርሒ ሰነ ጥራይ 85,216 ሪያል ኣበርኪቶም በዚ ድማ ንመኸተ ኮሮና ቫይረስ ዝገበርዎ ጠቕላላ ወፍያ 731,000 ሪያል ከም ዝበጽሐ ካብ ኤምባሲ ኤርትራ ዝበጽሐና ሓበሬታ ኣነጺሩ ብመሰረት ዕለታዊ ጸብጻብ ሚኒስትሪ ጥዕና ሰራሕተኛታት ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ሰሜናዊ ቅሒ ባሕሪ 14355 ነቕፋ ማሕበር ምትሕጋዝ ቁስቋም ማርያም ምሁር ተቐማጢ ኣስመራ 5000 ነቕፋ ማሕበር ምትሕጋዝ ተወላዱ ክዶ ፈላሲ ተቐማጢ ኣስመራ 3000 ነቕፋ ማሕበር ምትሕጋዝ ቅዱስ ሚካኤል ዓዛርና ተቐማጢ ኣስመራ 3000 ነቕፋ ማሕበር ምትሕጋዝ መድኒ ዓለም ዓበይቲ ገዛ ባንዳ 2000 ነቕፋ ማሕበር ጋብር መንፈስ ቅዱስ ዓድጋውል ንዞባ መንደፈራ ተቐማጢ ኣስመራ 2000 ነቕፋ ማሕበር ምትሕጋዝ ቅዱስ ሚካኤል ዓዲ ቁንፂ በሪኽ ተቐማጢ ኣስመራ 2000 ነቕፋ ኣባላት ማሕበር ኣስተርእዮ ማርያም ዓዲ ንፋስ ንዞባ ማይ ዕዳጋ ተቐማጢ ኣስመራ ድማ 2000 ነቕፋ ወፍዮም ብተመሳሳሊ ማሕበር ምትሕጋዝ ኪዳነ ምህረት ተወላዱ ደቂ ጴጥሮስ 2000 ነቕፋ ማሕበር ቅዱስ ሚካኤል ዓዲ ጎልጎል ተቐማጢ ኣስመራ 2000 ነቕፋ ማሕበር መድኒ ዓለም ዝባና አንገብ ተቐማጢ ኣስመራ 1500 ነቕፋ ፍሮዌኒ ሱፐር ማርኬት ማይ ተመናይ ድማ 1000 ነቕፋ ኣብ ሕሳብ ሃገራዊ ባንክ ኣታው ገይሮም ብኻልእ ወገን ድማ ኣብ ኣውስትራልያ ማሕበረኮም ኤርትራውያን ነበርቲ ከተማ ፐርዝ ብምኽንያት 20 ሰነ መዓልቲ ሰማዕታት ኤርትራ ዝገበርዎ ናይ ዝኽሪ መደብ $4740 ኣውስትራልያ ንምስሳን ማዕከን ሕድሪ ሰማዕታት ኣበርኪቶም ኣብ ጀርመን ዝነጥፋ ሃገራውያን ውዳቤታት ብወገናን ንተመሳሳሊ ዕላማ ብዝወሰዶ ተበግሶታት ሃገራዊ ሽማግለ በርሊን 1550 ዩሮ ሃገራዊ ሽማግለ ከተማ ሙንሸንን ከባቢያን 900 ዩሮ ሃገራዊ ሽማግለ ማንሃይም 2825 ዩሮ ሃገራዊ ሽማግለ ከተማ ከለንን ከባቢያን 2720 ዩሮ ሃገራዊ ሽማግለ ከተማ ዱዞልዶርፍን ከባቢያን 2000 ዩሮ ሃገራዊ ሽማግለ ከተማ ቡፖርታልን ከባቢያን 1500 ዩሮ ማሕበረኮም ሮትሊንገን 250 ዩሮ ሃገራዊ ሽማግለ ፍራንክፈርት 1500 ዩሮ ሃማደ ንስ ጨንፈር ፍራንክፈርት 300 ዩሮ ሃገራዊ ሽማግለ ከተማ ቤልፊልድ ድማ 460 ዩሮ ከዋጽን ከለው ሓላፍነት ምእላይ ስድራ ስዋኣቱን ከም ዝወሰዱ ሃገራዊ ሽማግለ ጀርመን ናብ ኤሪና ኣብ ዝለኣኹ ሓበሬታ ኣፍሊጡ
ኣብ ኢጣልያውን ውዳበ መንእሰያት ህዝባዊ ግንባር ንዲሞክራሲን ፍትሕን ኣብ ከተማታት ሮማን ሚላኖን ብጠቕላላ 15,500 ዩሮ ንምስሳን ማዕከን ሕድሪ ሰማዕታት ወፍዮም። ክቡራት ተዓዘብትና ክትከታተሉ ዝፀናሕኩም ዜና ውሽጢ ሃገር ነይሩ። ድሕሪ ዝሓፀረ ምስ ሃገሪት ኣህጉራዊ ዜና ሒዘ ክምለሰኩም እየ። ምክታል ቅፅሉ ደጊመ ብክብሪ ዕድም ሓይሊ ኣየር ህንዲ ኣብቲ ምስ ቻይና ዘከራኽር ከባቢታት ልምምድ ከም ዘካየደ ይቃልሓሎም። እዚ ብ4 ሓምለ ዝተኻየደ ወተሃደራዊ ልምምድ ኣብ መንጎ ክልቲአን ሃገራት ብጉዳይ ዶብ ዝተፈጥረ ወተሃደራዊ ምትፍናን ከሪሩ ኣብ ዘለወሉ እዋን ብምክያዱ ነቲ ወጥሪ መሊሱ ከጋዶ ከም ዝኽእል ናይ ቀረባ ተዓዘብቲ ይእምቱ። ቻይና ብዛዕባ እቲ ልምድ ዛጊት ዝኾነ መግለፂ እኳ እንተዘየውፅአት መልሰ ግብሪ ክትህበሉ ከም እትኽእል ግን ወተሃደራውያን ተንተንቲ ይጠቕሱ። ኣብ መፋርቕ ዝሓለፈ ወርሒ ሰነ ኣብ መንጎ ሰራዊት ህንድን ቻይናን ብዝተኻየደ ግጭት 20 ኣባላት ሰራዊት ህንዲ ከም እተቐትሉ ይዝከር። ድሕሪ እቲ ግጭት ክልቲአን ሃገራት ናብቲ ዘከራኽረን ከባቢታት ተወሳኺ ሰራዊት ክልእኻ ከም ዝፀንሓ ናይ ቀረባ ተዓዘብቲ ይገልጹ። ሰብ መዚ ህንድን ቻይናን ነቲ ወጥሪ ንምህዳእ ጽዑቕ ዲፕሎማስያዊ ርክባት የካይዱ ምህላዎም እዩ ዝሕበር። ክልቲአን ሃገራት ኣስታት 4,000 ኪሎ ሜትር ዝንውሓቱ ኣካራኻር ዶብ ከም ዘለወን ይጥቀስ። ኣብ ኢራቅ ብ4 ሓምለን ወተሃደራዊ ማዓስከራት ኣሜሪካ ዕላማ ዝገበረ ናይ ሮኬት መጥቃዕቲ ከም እተኻየደ ካብቲ ከባቢ ዝተፈነወ ዜና ኣረድዮም። በቲ መጥቃዕቲ ኣብ ህይወት ሰብ ዝወረደ ክሳራ እኳ እንተዘየለ ንዋታዊ ዕንወት ከም ዝሰዓበ ኣብቲ ከባቢ ዝፀንሐ ፀጥታዊ ኩነታት ድማ ብኣሉታ ከም እተፀልዎ ናይ ቀረባ ተዓዘብቲ ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ምምሕዳር ፕሬዚደንት ዶናልድ ትራምፕ ግን ንኢራን ወቂሱሎም። ኣሜሪካን ኣዛዚ ሓለዋ ሰውራ ኢራን ጀነራል ቃስም ሱሌማኒ ኣብ ኢራቅ ድሕሪ ምቕንፃላ ኣብ ልዕልቲ ኣብ ከተማ ባግዳድ ዝርከብ ወተሃደራዊ ዕላማታት ተደጋጋሚ መጥቃዕትታት ክካየድ ምፅንሑ ፀብፃባት የረድም። በቲ መጥቃዕትታት ዝተሻቐለት ኣሜሪካ ኣብ ኢራቅ ሓድሽ ፀረ ሚሳይል ትተክል ከም ዘላ እዩ ዝግለጽ። ወተሃደራዊ ምትፍናን ኣሜሪካን ኢራንን ብእዋኑ እናኸረረ ይመጽእ ከም ዘሎ ንኹነታት ክልቲአን ሃገራት ብቐረባ ዝከታተሉ ወገናት ይጠቕሱ። ኣብ ሰፊሕ ክፋል ጃፓን ተኸሲቱ ብዘሎ ዝናብ ዘስዓቦ ዕልቕልቕ ናይ ዝሞት ሰባት ቁፅሪ ናብ ልዕሊ 30 ከም ዝበለ ፀብፃባት ሃገር ሓቢሮም። ብሰንኪቲ ተፈጥሮኣዊ ሓደጋ ዓሰርታት ዳሃዮም ጠፊኡ ብምህላው ቁፅሪ ምዉታት ብተዓፃፃፊ ከይዛይድ ስጋኣት ኣሎም። በቲ ሓደጋ ኣብ ትሕቲ ቅርፂ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕኖት ከም ዝወረደ ዝገለጹ ሰብ መዚ ጃፓን ልዕሊ 200,000 ሰባት ከም እተመዛበሉ ኣረዲኦም። እዚ ከምዚ ኢሉ እንከሎ ኣብ ምብራቃዊ ሸነኽ ቻይና ብዝተኸስተ ተመሳሳሊ ሓደጋ ኣስታት ፍርቂ ሚልዮን ሰባት ከም እተመዛበሉ ይግለጽ ኣሎም። በቲ ዕልቕልቕ ድሮ ልዕሊ $40 ሚልዮን ቁጠባዊ ቕሳራ ከም ዝወረደ እዩ ሰብ መዚ ቻይና ሓቢሮም። ኣብቲ ኻብ ዝጀመረ ዝናብ ይቕፅል ብምህላው ኩሉ መድያዊ ክሰራት ክዛይድ ከም ዝኽእል ብኣግኡ ተኣሚቱሎም። ንሎሚ ሰንበት 5 ሓምለ ምሸት ዝተዳለወ ሓፈሻዊ ዜና መሰናዶ ኣብ ተዛዚሙሎ ብሩኽ ምሸት።